ብደረጃ ዓለም እዚ ኮሮና ዝበሃል ኣብ ቻይና እንዲ ተጀሚሩ። ስለዚ ኣብ ቻይና ኣብ ዝሓለፈ ኣርባዕተ መዓልታት ብሕልፊ ብቲ ተጀመረሉ ከተማ ውሃን ዋላ ሓንቲ ኢንፌክሽን ወይ ሓድሽ ሕማም ኣይተራእየን። ካብቶም ትማሊ ዝተለኽፉ 42 ዝኾኑ ሕሙማት ከዓ እቶም 41 ካብ ወፃኢ ዝመፁ እዮም። ሓደ ጥራይ እዩ ኣብ ካልእ ናይ ቻይና ቦታ ወይ ኣብ ሙሉእ ቻይና ሓደ ሰብ እዩ በቲ ሕማም ኮሮና ተለኺፉ። ስለዚ ቻይና ናይ ብሓቂ ተቆፃፂራቶ ኣላ። ኣብ ውሃን ኣብታ ከተማ እቲ ሕማም ዝጀመረሉ እቲ ቫይረስ ማለት እዩ። ኣብኡ እውን እንተኾነ ሕጂ እቲ ህዝቢ ስርሑ ክጅምር ተነጊርዎ ኣሎ። ስለዚ እቲ ከተማ ካብ ክስታይ ወፂኡ፣ ካብ ሎክዳውን ወፂኡ ኣብ ታእሽሙ ኣሎ ማለት እዩ። ኣብ ስራሕ ምጅማር ኣትዩ ኣሎ። ብመንፅሩ ሕጂ ገዲዱ ዘሎ ኣብ ካልኦት ሃገራት እዩ። ንኣብነት ኣብ በዓል ስፔን ሎም መዓልቲ 1.3 ቢልዮን ዝኸውን ህዝቢ ስፔን ኣብ ገዛ ክፀንሕ ን14 ሰዓታት ተነጊርዎ ኣሎ። በዚ ኣጋጣሚ እዚ እቶም ናይ ጥዕና ሓለፍቲ ፅርግያታት፣ ኣንጎሎታት ንብምሉኡ ዲስኢንፌክት ገብርዎ ኣለዉ ወይ ከዓ ብመድሃኒት ገይሮም የፅርይዎ ኣለዉ፣ የንፅህዎ ኣለዉ። ብተወሳኺ ኣብ ዓጥልያን እዚ ኩሉ ሞት ንሪኦ ኣለና። ትማሊ ጥራይ ልዕሊ 793 ሰባት መይቶም። ኣብ ገለገለ ከባቢ በቃ ዋላ መቕበሪ ስኢኖም ተሸጊሮም ኣብ ካልእ ከተማታት እዮም ዝኸዱ ዘለዉ። ኣብቲ ቀብሪ ቤተሰብ ኣይርከብን እዩ። ገለገለ ኣቕሽሽትን ሓለፍቲ ናይቲ ግሬቭያርድስ ጥራይ ተዘይኮይኖም። ስለዚ ካብ ከምዚ ዓይነት ሽግር የድሕነና። ኣብ ስፔን ልዕሊ 400 ሎም ለይቲ መይቶም ሓዲሮም ኣለዉ። ስለዚ ቁፅሪ ምዉታት ከዓ ልዕሊ 1200 ኣቢሉ ተወንጭፉ ኣሎ። ኣብ ዩናይትድ ኪንግደም ድማ ልዕሊ 230 ገፁ ከይዱ ኣሎ። ትማሊ ጥራይ 59 መይቶም መስለኒ። ስለዚ እቲ ዝገርም ብጣዕሚ ከቢድ እዩ እዚ ኩነታት እዚ። እቲ ዝገርም ግን ኣብ ጥዕና ወዲ ሰብ ጥራይ ዘይኮነ እንተላይ ኣብቲ ቁጠባ ኣብፂሕዎ ዘሎ ፀገማት እዩ። ንኣብነት ኣብ ዓዲ ጥልያን ኣብ ከባቢ በዓል ሎምባርዲ ብምሉእ እቲ ዓዲ ተዓፅዩ ልዕሊ 60 ሚልዮን ህዝቢ፣ ግን እቲ ከባቢ ናይ ሎምባርድያ ናይ ኢንዳስትሪያል ሴንተር ስለ ዝኾነ እቶም ሰራሕተኛታት ስቲል ዝሰርሑ ኣለዉ ኣብቲ ፋብሪካ፣ ምክንያቱ እቲ ቁጠባ ከይመውት ተባሂሉ ኣብኡ ንዓቶም ዝኸውን መጓዓዓዝያ ኣሎ። ግን ስቲል እቲ ምትንኻፍ ኣሎ ኣብኡ ማለት እዩ። እቲ ምምሕልላፍ እውን ኣብኡ ክህሉ እዩ። ክንደይ ሰራሕተኛ እዩ ክመውት፣ ጎድ ኖውስ። ሕጂ ናይ ቻይና ዶኳትር፣ ነርስታት እውን ከም ሓገዝ መፂኦሞም ኣለዉ። ብዙሕ ናይ ሕክምና ኣቑሑ እውን ብሓገዝ ሂቦሞም ኣለዉ። ስለዚ ሆፕፉሊ ቁርብ ይሓይሽ ይኸውን። ኩባ እውን ዶክተራት ንምልኣኽ ናብ ዓዲ ጥልያን ተበጋጊሳ ኣላ። ስለዚ ዓዲ ጥልያን ዳርጋ ድሕሪ ቻይና ኤፒሴንተር ናይቲ ሕማም ወይ ከዓ ማእከል ስሕበት ናይቲ ሕማም እያ ኮይና ዘላ። ዋላ ኣብ በዓል ኢራን እውን ከምኡ ሕማቕ ተሎ፣ ከም ዓዲ ጥልያን ግን ዝኸፍአ የለን። ኣብ ስፔን ከዓ ከምኡ ዓይነት ተርእዮ ስዕብ ኣሎ። ኣብ ጀርመን እናበዝሐ ይኸይድ ኣሎ። ኣብ ዩናይትድ ኪንግደም ኣብዚ ዝሓለፈ ሰሙን ደሓን እዩ፣ ሪላክስ ቀንዩ። ካብ ዓርቢ ጀሚሩ ግን እቲ ነገር እንዳጸበበ ከይድ ኣሎ። ካብ ዓርቢ ኣብያተ ትምህርቲ ብምሉኡ ተዓጽዩ ኣሎ። ኣብ ኢንግላንድ፣ ኣብ ስኮትላንድ፣ ኣብ ዌልስ፣ ከምኡውን ኣብ ኖርዝ ኣየርላንድ፣ ከምኡውን ኣብ ዝሓለፈ ቀዳም ወይ ከዓ ካብ ትማሊ ጀሚሩ ኩሉ ባራት፣ ሬስቶራንታት ተዓጽዩ ኣሎ። ስለዚ እቲ ቁጠባ እንዳተዳኸመ እንዳተዳኸመ ይኸይድ ኣሎ። እቲ ዝገርም ግን ኣብዚ እዋን እዚ መንግስቲ እንግሊዝ ተራእዩ ብዘይፈልጥ ኣገባብ እሞ ከዓ ኮንሰርቫቲቭ ጋቨርንመንት ክንሱ ኣብቲ ቁጠባ ዓብዪ ኢንተርቨንሽን ገይሩ ኣሎ። መንግስቲ እንግሊዝ ብመልክዕ ባጀት ልዕሊ 330 ቢልዮን ዶላር ኣብ ምክልኻል ናይ ኮሮና ቫይረስን ንዕኡ ዝሃሲ፣ ብኡ ምኽንያት ዝህሰ ቁጠባን መጀመርያ ሂቡ ኣሎ። ድሕሪኡ ድማ ከምዚ ሕጂ ገይሮሞ ዘለዉ ኣብዚ ዓዲ ተገይሩ ዘይፈልጥ ብኮንሰርቫቲቭ መንግስቲ ንኩሎም ሰራሕተኛታት ን3 ወርሒ ዝኸውን 80% ዝኸውን ደሞዞም ስጋብ 2500 ፓውንድ ወርሓዊ ክኽፈሉ እቲ መንግስቲ ኣዊጁ ኣሎ። ከምኡ እቶም ካልኦት ከምኡ ዓይነት ሓገዛት ክረኽቡ ዘይክእሉ ብቐሊሉ ኣብ ናይ መንግስቲ በነፊት ኣትዮም እቲ ናቶም ንህልውናኦም ወይ ከዓ ንምግቦም ከንቀሳቕሶም ዝኽእል ገንዘብ ክረኽቡ እዮም። ስለዚ መንግስቲ እንግሊዝ እንታይ ኢልዎ ዘሎ ነዚ ዎር ታይም ኢኮኖሚ ወይ ከዓ ናይ ግዜ ኩናት ቁጠባ ኢና ነካይድ ዘለና ኢሉ። ኣብ ዓዲ እንግሊዝ ተሪኢኹም ሱፐርማርኬትስ ብምሉኡ ቦቶ እዩ ዘሎ። ዋላ እቲ መንግስቲ ንህዝቢ ዝኸውን እኹል ዝኾነ ምግቢ ኣለና እተበለ ክሰምዕ ኣይከኣለን። እቲ ህዝቢ ዘዝመፀ ብንግህኡ ብመስርዕ ኣትዩ ዝጉሕጉሖ ዘሎ። ስለዚ ሙሉእ መዓልቲ እቲ ሱፐርማርኬት ባዶ እዩ ዝውዕል ዘሎ። ሓንቲ ኣባል ናይቲ መንግስቲ ከም ዝገለጸቶ ትማሊ ኣብዚ ክልተ ሳምንታት ጥራይ ልዕሊ 1 ቢልዮን ፓውንድ ዘውፅእ ኣስቤዛ ናይ ገዛ ተገዚኡ ኣብ ኩሉ ገዛውቲ ኮፍ ኢሉ ኣሎ ዘይጥቀሙሉ። ስለዚ እቲ ህዝቢ ቁሩብ ክካፈል፣ ንፅጉማት፣ ንሕሙማት፣ ነቶም ኣረግቶት ከማቕል ዝብል መጠንቀቕታ እውን ወፂኡ ኣሎ። ሕጂ ኣብ መብዛሕትኡ ሱፐርማርኬትስ ንኣረግቶትን ናይ ጥዕና ፀገም ዘለዎምን ስንኩላንን በብሰዓተን ፍሉይ ዝኾነ ናይ ኣስቤዛ ሰዓት ይግበረሎም ኣሎ። ኣብ ነቶም ናይ NHS ዝበሃሉ ወይ ከዓ ናይ ጥዕና ሰራሕተኛታት፣ ዶኳትር፣ ነርስታት እውን ግዜ ስለ ዘይብሎም፣ እሳቶም እውን ንግሆ ንግሆ ናይ 1 ሰዓት ግዜ ተዋሂብዎም ቅድሚ ስራሕ ኣስቤዛ ክገብሩ ካብ ሎም ጀሚሩ ተፈቒዱሎም ኣሎ። ስለዚ እቲ ቁጠባ ናይ ብሓቂ እዩ ተባላሽዩ ዘሎ። ግን እቲ መንግስቲ ዓብዪ ልቓሕ ወሲዱ ወይ ከዓ ዓብዪ ዕዳ ተሰኪሙ ነዚ ቁጠባ እዚ ክፃወሮ ይፍትን ኣሎ። ኣብ ኣሜሪካ እውን እንተኾነ ብተመሳሳሊ ርኢናዮ ኢና። ዶናልድ ትራምፕ ናይ 1 ትሪልየን ዝኸውን ዶላር ነቲ ቁጠባ ንምንቅስቃስ ብለቃሕ ካብ መንግስቲ ከም ዝሃበ። ስለዚ 1 ትሪልየን ገንዘብ ማለት ንኤርትራ ጥራይ ዘይኮነ ንሙሉእ ኣፍሪቃ ከም ብሓድሽ ክሃንፃ ዝኽእል ገንዘብ እዩ። ኣብዚ ወቅቲ እዚ ግን እዚ ናይ ኮሮና ቫይረስ ከምዚ ገይሩ ንዓለም ቁጠባኣ የሳቅዮ፣ ይድህኮ፣ ኣብ ዕዳ የእትዎ ኣሎ። ስለዚ ኮሮና ቫይረስ እንታይ ማለት እዩ እንተ ደኣ ኢልና፣ ኮሮና ቫይረስ ዘይረአ ኢንቪዚብል ኤነሚ። ስለዚ ነዚ ዘይረአ ዘይድህሰስ ጸላኢ ነቲ ልዕሊ ሓያል ዝኾነ መንግስቲ ኣሜሪካ፣ ነቲ ልዕሊ ሓያል ዝኾነ መንግስቲ ቻይና፣ ነቲ ልዕሊ ሓያል ዝኾነ መንግስቲ ራሽያን ፌደሬሽን፣ ፈረንሳይ፣ ዩናይትድ ኪንግደም፣ ጀርመን፣ ጃፓን፣ ነዚኣቶም ካብ ኣንቀጥቀጠ ነተን ንኣሽቱ ሃገራት ስታ ክገብረን ኢልና ንፅበ? እዚ እቲ ብሕልናና ክሰፍር ዘለዎ። ነዞም ኒክሌር ዝዓጠቑ ልዕሊ ፍጥነት ድምፅን ዝውንጨፍ ሚሳይላት ዝዓጠቑ መንግስታትን ሃገራትን ከምዚ ገይሩ ዘርዕድን ዘሸብርን ዘሎ ሕማም ኮሮና ወይ ከዓ ኮቪድ 19 ንኤርትራስ እንታይ ገብራ ኢልና ንሓስብ? ንኢትዮጵያስ እንታይ ገብራ ኢልና ንሓስብ? ንቁጠባ ናይ ሱዳንስ እንታይ ገብሮ ኢልና ንሓስብ? ሕጂ እዚ እቲ ክንርድኦ ዘለና። ስለዚ ከምዚ ስለ ዝኾነ ምንቅስቃስ ንኣፍሪቃ ገጽካ፣ ምንቅስቃስ ንሃገርካ ገጽካ፣ እዚ ከም ነውሪ ክንወስዶ ክንክእል ኣለና። ነውሪ ከምዚ ዝገበረ ውጉዝ ክኸውን ኣለዎ ካብቲ ሕብረተሰብና። ምክንያቱ ነዚ ዘይረአ ጸላኢ፣ ነዚ ዘይደሰስ ጸላኢ ሒዝካ ናብ ህዝብኻ ናብ ዓድኻ ትኣቱ እንተኾንካ ንህዝብኻን ንዓድኻን ንቤተሰብካን ናብ ጥፍኣት ኢኻ ተእትዎም ዘለኻ ማለት እዩ። ስለዚ ኣብ ኣፍሪቃ እውን ቀስ ብቐስ ሱር ይሰድድ ኣሎ። ዛጊት ኣብ ኣፍሪቃ ልዕሊ 1000 ኢንፌክሽንስ ወይ ከዓ በዚ ሕማም እዚ ተታሕዙ ተራእዮም ኣለዉ። ካብዚኣቶም እውን ድሮ 120 ሰባት በቲ ቫይረስ ተታሒዞም ሲ ሓውዮም ዝበሃሉ ኣለዉ ኣብ ኣፍሪቃ። ቻይና ንሃገራት ኣፍሪቃ ንምሕጋዝ ዓቢ ስጉምቲ ትወስድ ኣላ። ናይ ሚልዮናት ዋጋ ዘውፅእ ቴስቲንግ ኪትስ ወይ ከዓ ነቲ ሕማም ዘነፅር ወይ መነፀርታ ዝኸውን ኣቑሑ፣ ከምኡውን እዚ ማስክስ ናይ ኣፍ መሸፈኒ፣ ሓካይም ክምርምሩ ከለዉ ክክደንዎ ዝግብኦም ክዳውንቲ ወይ ከዓ ጋውንስ ናብ ኣፍሪቃ ትሰድድ ኣላ። ሎም መዓልቲ እታ ቀዳመይቲ ናይ ኢትዮጵያን ካርጎ ወይ ከዓ ናይ ፅዕነት ነፋሪት ብዙሕ ናይ ሕክምና ኣቑሑን ክዳውንትን ሒዛ ናብ ኢትዮጵያ ኣትያ ኣላ። ሕጂ ካብ ኢትዮጵያ ከዓ ናብ ኩለን ሃገራት ኣፍሪቃ ክከፋፈል እዩ፣ ከከም ዝግብአን ማለት እዩ። ስለዚ ከምዚ እናገበረት ቻይና ትሕግዘና ኣላ። እምበር እዞም ስሱዓት 1 ትሪልዮን ገንዘብ ንህዝቦም ዝውዝዑ፣ እዞም 80 ብሚእቲ ንሰራሕተኛታቶም ደሞዝ ዝኸፍሉ መንግስታት ኣይመስለንን ንዓና ክሕግዙና። ግን እቲ ቀንዲ ነገር ባዕልና ንነብስና ክንሕግዛ ክንክእል ኣለና። ኣብ ሃገርና እዚ ሕማም እዚ ከይተኣታቶ ቀዳምነት፣ እንድሕር ተኣታትዩ ከዓ ከይላባዕ ኩሉ ዓይነት ምኽርታትን ማዕዳታትን ክንሰምዕ ክንክእል ኣለና ማለት እዩ። ካልእ ኣብ ኢትዮጵያ እውን እንተኾነ 11 በፂሖም ኣለዉ እቶም ቁፅሪ ሕሙማት ወይ ከዓ ናይዚ ኮሮና ኢንፌክሽን ዘለዎም ሰባት ማለት እዩ። ኣብይ ኣሕመድ ናይ ብሓቂ ዓበይቲ ስጉምትታት ወሲዱ ኣሎ። ኣብ 30 ሃገራት ዝኾና ዝኸዳ ዝነበራ ነፈርቲ ካንስል ገይርዎ ኣሎ። ከምኡውን ንሃይማኖታት ዝተፈላለዩ እምነታት ናይ ቤተክርስትያን ኦርቶዶክስ፣ ኣመንቲ ናይ ኤቫንጀሊካል ቸርች ወይ ከዓ ከኒሻ፣ ከምኡውን ናይ ኣመንቲ ምስልምና፣ ነዚኣቶም ብምሉኦም ፀዊዑ እውን ነቶም መራሕቲ ሃይማኖት ማለት እዩ፣ ኣቕሽሽቲ ይኹኑ መሻይኽ ኣኪቡ ብሓንሳብ ጸሎት ክገብሩ ከም ዘይብሎም፣ ብሓንሳብ ክሰግዱ ከም ዘይብሎም፣ እዚ ኩነታት እዚ ስጋብ ዝቃየር ቁሩብ ሰብ ክዕገስ ከም ዘለዎ፣ ክመኽሩ ከም ዘለዎም ኣተሓሳሲብዎም ኣሎ። ስለዚ ብኡ መሰረት መብዛሕተን ኣብያተ ክርስትያናትን መሳጊድን እቲ ብሓንሳብ ተኣኪብካ ንኣምላክካ ምልማን ተቋሪፁ ኣሎ ንግዚኡ። ኣብ በቤቱ ኮይኑ ኣምላኹ ክዝክር ጸሎት ክገብር ተገይሩ ኣሎ። ስለዚ ዓበይቲ ስጉምትታት እዩ። ኣብ ኤርትራ እውን ምስቲ ኩነታት እናረኣና ስጋብ ሕጂ ድሓን ስለ ዝጸንሐ ናይ መበል 12 ክፍሊ መልቀቂ መርመራ እውን ክካየድ ቀንዩ። ካልኦት ገለገለ ንጥፈታት ክካየዱ ቀንዮም። ግን እቲ መገሻ ይትረፍ ዶ ካብ ውሽጢ ሃገር ንደገ ወይ ካብ ውሽጢ ሃገር ናብ ውሽጢ ሃገር እውን ተኸልኪሉ እዩ ወይ ደው ኢሉ እዩ ዘሎ። ካብ ኣስመራ ንባፅዕ፣ ካብ ባፅዕ ንከረን፣ ካብ ከረን ነስመራ እዚ ዓይነት ጉዕዞታት እውን ኣይካየድን እዩ ዘሎ። ስለዚ ሰብ ከዓ ብዙሕ ይቕበሎ ኣሎ። ስለዚ ኩላህና ከዓ በብዝከኣለና እዚ ጉዳይ እዚ ክንፅዕረሉ ኣለና ማለት እዩ።